ዜና ዓወት ኣለና። ልፍንታውያን ሓይልታት ብምዕራብ ትግራይ ዝገበርዎ ተደጋጋሚ ፈተነ ብሓየስ ሰራዊት ትግራይ ብኸቢድ ተወቒዑ ኣሎ። ሰራዊት ኢትዮጵያን ገበቲ ሓይልታት ኣምሓራ ከምኡውን ኣብ ዘይመንጠቢቱ ዝሃልቕ ዘሎ ሰራዊት ኤርትራ ብተደጋጋሚ ከተማ በረኸት ንምሓዝ ፈቲኖም እዮም። ኮይኑ ግና ካብ ሓየስ ሰራዊት ትግራይ ብዝተፈነወ ጸረ መጥቃዕቲ ካብ ተወልደ ሃይሉ ክሳብ ሉግዴ ኣብ ዘሎ መስመር ንምእማኑ ዘጸግም ሰራዊት ልፍንታውያን ሓይልታት ረጊፉ ኣሎ። ካብዚ ብተወሳኺ ሰራዊት ትግራይ ኣብ ልዕሊ መካናይዝ ሰራዊት ኤርትራ ብዘብጽሖ መጥቃዕቲ ታንኪ ሓዊሱ ድሩዓት ከም ዝተቓጸላ ተፈሊጡ። ኣብዚ ውግእ እዚ ብኸቢድ ዝተወቕዐ ሰራዊት ኤርትራ ኣስከሬኑ ንምልዓል ዝተኣማመነሉ መበል 18 ክፍለ ሰራዊትን መበል 525 መካናይዝድ ኣርባዕተ ግዜ ዋላ እኳ ብተደጋጋሚ ተፈተነ፣ ብሓየስ ሰራዊት ትግራይ ተወቒዑ ከም ዝተመለሰ ዝበጽሐና ሓበሬታ ኣመላኺቱ ኣሎ። ብኣንፈት በረኸት ካብ ተወልደ ሃይሉ ክሳብ ሉግዲ ቅንያቱ ዝተገበረ ውግእ ካብ ሑመራ ናብ ሱዳን ኣብ ዝወስድ መስመር እዩ።